ከቢድ ፖለቲካዊ ክሳራ ዘጋጠመ ስርዓት ብልጽግና አፍ ደገ ባሕሪ ግበእኒ ዝብል ዛንታ ብማሕበረሰብ ዓለም ተሪር ተቃውሞ ክቐርበሉ ድሕሪ ምጽንሑ ብተወሳኺ እውን ናይ መወዳእታ መጠንቀቕታን መኸተምታ ስለ ዝተነበረሉ ነዚ ክሳራ እዚ ንምኽዋል ዲፕሎማሲ ኤርትራ ንምብልሻውን ሓደሽቲ ድራማታት እናሰርሐ ዝርከብ ዘሎ ኮይኑ እንተኾነ ግን ኤርትራ ተሓድሽ ኣሰላልፋ ቀርኒ ኣፍሪካ ፈጢራቶ ዘላ ማእኸላይ ምብራቕን ቀርኒ ኣፍሪካን ዘማእኸለ ሓያል ስሕበት ማእኸል ንዓለም ዝህረፈ ሓድሽ ምዕቡል መስመር ንግዲ ምሉእ ውሕስነት ቀይሕ ባሕሪ ዝህብ ፈጢራ ትረክብ ብምህላዋ ንድራማ ብልጽግና ዘንዕቕን ዘዋርድን ኮይኑ ይርከብ እዞም መንጎ ኤርትራን ሱዳንን ስዑድ ዓረብን ግብፅን ጅቡትን ከምኡ እውን ተመላሓዊስካ ዝግበር ካልኦት ሃገራት ሳተፍኦም መኣዲ ንስርዓት ብልጽግና ናብ ዘይኮነ መስመር እትይዎ ይርከብ ብልጽግና ኣብ ቀርኒ ኣፍሪካ ንገዛ ርእሱ ልዕሊ ሞሳድን ሲአይኤን ክሰርዕ ካብ ዝጅምር ምልክት ዕውዳኑ እኳ ተኾነ ሓያላት ግዜ ቁጢሩ ይርከብ ኣብ በብእዋኑ ንኣስታት 3 ወርሒ ኤአይ ኣርቲፊሻል ኢንተለጀንስ ሰልጢኖም ንዝመፁ ተምሃሮ ናይ ኣባላት ፓርቲ ብልጽግና ንስቶምን ደቆምን ሞባይል ክስልእ እዩ ዝውዕል መንግስታዊ ሰራሕተኛቶም መኪኖምን መንበራ ባይቶምን መስምዒ ክተክልን ኮምፒውተራት ቴሌፎናት ክጨውን እዩ ዝውዕል እቲ ንኻሊእ ቴክኖሎጂ ዝጥቀመሉ ዝመስሎም ባሃማት ድማ ኢትዮጵያ ብቴክኖሎጂ በልጽጋ ክብሉ ይስምዑ ኣለው እምበኣር ሎሚ ነቲ ከም ዓብዪ ናይ ስለያዊ መርበብ ዝጥቀመሉ ትካሉ ንሰራሕተኛታቱ ናብ ሸራተን ሆቴል ሒዝዎም ብምምጻእ ኣብ ልዕሊ ኤርትራ ልክዕ ከምቶም ዝሓለፉ ስርዓታት መስርሕ ጠቐነን ጸለመን ንኽሰርሑ ትእዛዝ ተዋሂብዎም እዞም ተምሃሮ ምስቶም ካብ ክልል ዓፋር ብስም ኤርትራውያን ዝመፁ ኮራኹር ኣወል ኣርባ ብምዃን ምስቶም ቁፅሮም ትሕቲ 20 ዝኾኑ ብስም ኤርትራውያን ዝጣልዑ ተቃወመርቲ ተጸምቢሮም ድምፂ ንምዃንን ቁፅሪ ከሰስ ንምብዛሕን ናብ ማሕበረሰብ ዓለምን ሰብኣዊ መሰላትን ኣንጻር ኤርትራ ክሰቕርዮም ይርከቡ ኣለው እዞም ሰባት ኤርትራውነት ክሒዶም ኢትዮጵያውያን ክኾኑ ዝመረፁን ከም ሕልሞም መሰረት ድማ እንደንከይላ ወሲድካ መበል ሸውዓይቲ ዞባ ክልል ዓፋር ንምግባር ምስ ኣወል ኣርባ ዝተባሃለ መርሓ ክልል ዓፋር ውዕል ዝኣተዉ ከዳዓት ነጋዶ እዮም ብድሕሪኡ ስርሖም ወዲኦም ክፍሊቶም ተቐቢሎም ናብ ዝደለይዎ ሃገር ክገሹ ድማ ፍቓድ ከም ዝሃቦም እዩ ዝግለጽ ሕልምን ጋህድን ግና ክልተ ርእስታት ኮይኑ እንተኾነ ግን ይትረፍዶ ንሰብ ንእንስሳ እውን ኣይተሓልምን ኢኻ ይትብሎን ኢኻ እዞም ቁንጣሮም መንእሰያት ዝመሰሉ ትማሎም ንእስ ዕድሚኦም ኣሰርቶም ጀጋን ኣቦታቶምን ኣቦሓጎታቶም ከየተግበሩ ንሃገሮም ጠሊሞም ገሊኦም ብረቶም ደርብዮም ገሊኦም ሳዋ ከይዕለሙ ኩሉ ንብረት መንግስትን ሃገርን ኣጥፊኦም ዝሃደሙ እዮም ሎሚ መብዛሕትኦም ዕድሚኦም ኣብ ክሊ 50ታት ተቃሪቦም ዘለው ንኽድዓት ከም ስራሕ ቆጢሮም ዝነጥፉ ዘለው እዮም ወደብ ዓሰብ ድሕሪ 122 ዓመት መሌስያ ትደመቐላ ፍላይ ኣብ ሰሙን ስርዓት ብልጽግና እንታይ ያዕብድብድዎ ዘሎ እንተኢልና ድማ ግብፅ ኣብ ልዕሊ ኢትዮጵያ ጸቕጥን ንምዝያሕ ሓደሽቲ ስጉምታት ክትወስድ ምጅማራ ምዃኑ እዩ ዝግለጽ ኤርትራ ናይ ገዛ ርእሳ ዝኾነ ፍሉጥ ገማግም ባሕሪ ዘለዋ ሃገር ኮይና ጠቕላላ ንውሓት ቀይሕ ባሕሪ ኣስታት 2234 ኪሎ ሜትር ኮይኑ ኣብ መሬት ኣብ ዙርያ ብዙሓት ደሴታት ሓዊስካ ኣስታት 1151 ኪሎ ሜትር ክኸውን እንከሎ ብፍላይ ድማ ደሴታት ዳህላካ ጠቕሊልካ ልዕሊ 1083 ኪሎ ሜትር ኮይኑ ሰፊሕ ፀገታት ባሕሪ ዘለዋን ዓብዪ ገማግም ባሕሪ ቀይሕ ባሕረቱን ሃገርያ ኤርትራ ጠቕላላ ገማግም ባሕራ 2234 ኪሎ ሜትር ወይ ድማ 1388 ማይልስ እዩ ገማግም ባሕሪ መሬታ 1151 ኪሎ ሜትር ወይ ድማ 715 ማይልስ እዩ ገማግም ባሕራ ደሴታታ ድማ 1083 ኪሎ ሜትር ወይ 673 ማይልስ እዩ ኤርትራ ነቲ ዓብዪ ደሴታት ዳህላ ክሓዊስካ ኣስታት 355 ደሴታት ዝኸውን ኣለዋ ኤርትራ ስትራቴጂካዊት ቦታ ዝሓዘት ተባሃጊት ተሃራፊት ዝኾነት ሃገርያ ኤርትራ ኣብ ቀይሕ ባሕሪ ምስ ዓበይቲ መስመራት ንግዲ ዓለም ምትእሳር ዘለዋ ብተወሳኺ ድማ ቀንዲ መተሓላለፊ ኩሉ እስካሎት ሃገራት ዘራኽባ ኣፍ ደገ ባሕሪ ወደባት ትውንን ሃገርያ እዚ ማለት ድማ ቢልዮን ዓይኒ መስመራት ቀይሕ ባሕሪ እያ ኤርትራ ኣብ ገማግም ባሕራት ሰፊሕን ሃብታምን ሂወት ባሕሪ ዘለዋ ከም ምዃና መጠን ልዕሊ 600 ዓይነታት ዝተፈላለዩ ዓሳታት ትውንን እንኳ ሃገርያ ብልሕን ጥበብን ኤርትራውያን ካብ ጥንቲ ጀሚሩ እናተወራረሰ ዝመፀ ካብ ጥንቲ ኣትሒዞም ዓሳ ይምጋቡ ምንባሮም ታሪክ ድማ የረጋግፀልና እታ ብግዜ ጥንቲ ወደብ ኮይና ተገልግል ዝነበረት ወደብ ኢድሊስ ከዓ ከም ናይ መጀመርታ ወደብ ክትውሰድ ድማ ትኽእል እያ ጥንታዊት ወደብ ኣዶሊስ ካብ 2000 ቅድሚ ልደተ ክርስቶስ እስካብ 700 ድሕሪ ልደተ ክርስቶስ ዝነበረ ግዜ ምስ ተነገማግም ቀይሕ ባሕሪ ፍሉጣት መትኒ ቁጠባዊ ርክባትን ዝነበራ ወደባት ስጡምን ንግዳዊ ባህላዊ ርክባት ካብ ምፍጣር ሓሊፉ እስካብ ህንድን ቻይናን ዝርከባን ሃገራት ርሑቕ ምብራቕን ከይተረፈ ንግዳዊ ምትእሳር ዝነበራ ምንባራ ተመራመርቲ ስነ ጥንቲ ይገልጹ بخالي زينانا دما بريدن أمريكا دولان ترامب أمريكا ونيجيريا حيال متقعد خمس فصمت ترامب مفليتو بريدن أمريكا دولان ترامب أمريكا وسمينا معراب نيجيريا أو لعل سلمان جدولات IS حيال قتال المتقعد خمس فصمت مفليتو ترامب مبزحوا مجلس أمريكا نتمتقعد جمرت اللقان دم مخنيات تعطوا جدول لعل نسهات بفلاي كعا رستيان متقعد فصم له بمالي متقعد وسيد زركاب زلا بريدن أمريكا دولان ترامب سراويت أمريكا حيال علامهم زوق عدودات كايد خول جاليس الله إتا أفريقيا من تبهلت سوا أفريقيا نزلوا سرحات ፍጽም ማእኸላይ እዚ ኣሜሪካ ድሕረው ዘውፅኦ መግለጺ ከዓ እቲ ብሓሙሰው ዝዋሰ ካርቶ ተፈጸመ መጥቃዕቲ ብምውሃድ ኣሜሪካ ናይጀርያን ከም ዝተፈጸመ ሓቢሩ ሚኒስተር ጉዳያት ወፃኢ ናይጀርያ ዮሴፍ ዝሃቦ መግለጺ እቲ ልፍንታዊ ስርሒት ነቶም ጉሩሽ በራውያን ዝዓለመ እምበር ንዝኾነ ሃይማኖት ብፍሉይ ንምጥቃዕ ከም ዘይኮነ ሓቢሩ እቲ ሚኒስተር መጥቃዕቲ ብሰመዝ ክልቲአን ሃገራት ኣሜሪካ ናይጀርያን ዝተወሰነ ምዃኑ ብምሕባር ብዛዕባ ተወሳኺ መጥቃዕታት ክህሉ ድዩ ዝብል ግን ተወሳኺ መልሲ ይሃወሉን ትራምፕ ብዛዕባ እቲ ብሓሙስ ዝተፈጸመ መጥቃዕቲ ኣብቲ በዓሉ ዝውንነቱ ርዕስ ተሰሚሙ ማሕበራዊ ሚድያ ዝለጠፈ ጽሑፍ ኣብ
እዋን መሪሕነተይ ሃገርና ዝኾነ ኣኽራር እስላማዊ ግብረ ሽበራ ክስስናይ ክትፈቅድን እያ ክብል ገሊጹ። ትናንት ትራምፕ ምምሕዳር ሰራዊት ኣሜሪካ ኣብ ልዕሊ እቶም ኣብ ናይጀርያ ዝንቀሳቐሱ እስላማውያን ምልሻታት መጥቃዕቲ ንምፍጻም ክዳሎ መምርሕታት ሂቡ ነይሩ። ትራምፕ ኣብቲ ግዜ ነየናይ ኣይኤስ ኣብ ናይጀርያ ዝፈጸሞ መጥቃዕቲ ዝወቅስ ነይሩ እኳ እንተዘይገለጸ ኣቐድሞ ኣቢሎም ማሕበራዊ ሚድያ ኣብ ናይጀርያ ኣብ ልዕሊ ክርስቲያን ጅምላዊ ህልቂት ይፍጸመሎ ዝብል መረረታት በቶም የመናውያን ዝኾኑ ኣሜሪካውያን ክጋዋሕ ጀሚሩ ነይሩ እዩ። እዚ ከምዚ ኢሉ እንከሎ ጸሓፊ ምክልኻል ኣሜሪካ ቤት ሃግዝ ብሓሙስ ነቲ ኣሜሪካ ኣብ ናይጀርያ ዝፈጸመቶ መጥቃዕቲ ምልክት ኣብ ኤክስ ኣብ ዘሕለፈ ጽሑፍ ቤቲ መንግስቲ ናይጀርያ ዘርአዮ ምውሃድን ምትሕጋዝን ኣዝዩ ሕጉስ ምዃኑ ገሊጹ። ንመንግስቲ ናይጀርያ ዘለዎ ናዕዳ ድሕሪ ምግላጽ ከዓ ርሑስ ልደት ብምባል ጽሑፉ ደምዲሙ። እቲ ኣብ ናይጀርያ ዘሎ ኩነታት ዝከታተል ጉጅለታት ግን እቲ ኣብ ናይጀርያ ኣብ ልዕሊ ክርስቲያንን ልዕሊ እስላምን መጥቃዕትን መቕተልትን ይፍጸመሎ ዝብል ዘረባ ዘራጉን መርትዖ ከምዘየለ እዮም ዝገልጹ። ኣማኻሪ ፕሬዚደንት ናይጀርያ ባላቲናቦ ዝኾነ ዳንኤል ብዋላ ነቲ ትራምፕ ኣብ ሕዳር ዝተዛረቦ ምልኪቱ ንሲኤንኤን ዝሃቦ ቃል እቲ ኣብ ልዕሊ ጃሃዳውያን ዝፍጸም መጥቃዕታት ብሓባር እዩ ምስ ኣሜሪካ ክፍጸም ዘለዎ ክብል ገሊጹ ነይሩ። ዳንኤል ኣስዒቡ ናይጀርያ እቶም ጉጅለታት መጥቃዕትን ንምፍጻም ካብ ኣሜሪካ ዝግበረላ ሓገራት ሓንጎፋ ኢላ ከም ትቕበሎ ብምሕባር እዚ ምስ ልዕላውነት ናይጀርያ ዝነጻጸር ከም ዘይኮነ የስሚሩሉ። እቶም ጃሃዳውያን ጉጅለታት ንዝኾነ ሃይማኖት ብፍሉይ ዕላማ ከም ዘይገበሩ ብምግላጽ ከዓ ፀረ ኩሉ ህዝቢ ናይጀርያ እዩ ብምባል ይገሊጽዎም። ፕሬዚደንት ቢላቲናቦ እውን ኣብ ናይጀርያ ሃይማኖታዊ ምክዕባል ከም ዘየለ ብምግላጽ እቲ ኣብ ናይጀርያ ኣጋጢሙ ዘሎ ጸጥታዊ ቡድሆ ንኩሉ ህዝብን እምነትን ዝጸልም ምዃኑ እዩ ሓቢሩ። ዶናልድ ትራምፕ ግን ነቲ ኣብ ናይጀርያ ዘሎ ጸገም ኣብ ልዕሊ ሃይማኖት ክርስትና ዘነጻጸረ ከም ዝኾነ ብምሕባር ኣሽሓት ብዘይ ዝኾነ መርትዖ ተቐቲሎም ብምባል ኣብ ናይጀርያ ኣብ ልዕሊ ክርስትና ዕላማ ዝገበረ ተደጋጋሚ መጥቃዕታት ከም ዝተፈጸመ እዩ ዝምጉት። ትራምፕ ኣብ ልዕሊ ተን ናይ እምነት ናጽነት ዘይብለን ኣብ ግጭት ዝርከባ ሃገራት እገዳ ከም ዝገበረ ምስ ሓበረ ፕሬዚደንት ቦላቲናቦ ሃገሩ ንኩሉ እምነታት ንምክልኻል ምስ ኣሜሪካን ማሕበረሰብ ዓለምን ብንጥፈት ክሰርሕ ድልውቱ ምህላው ሓቢሩ። ኣብ ናይጀርያ ከም ቦኮ ሃራምን ኣይኤስን ዝኣመሰሉ ጃህዳውያን ዕጡቋት ኣብ ዝሓለፈ 10 ዓመታት ኣብ ሰሜናዊ ምብራቕ ናይጀርያ ተደጋጋሚ መጥቃዕታት ብምፍጻም ኣሽሓት ቀቲሎም ኣለዉ። እቶም ዝበዝሑ ዝተቐተሉ ተኸተልቲ እምነት እስልምና ምዃኖም ከዓ ኣብ ዓለም ዘለዉ ፖለቲካዊ ግጭታት ብምጽናዕ ጸብጻብ ዘቕረበ ኣክላል ዝተሰመየ ጉጅለ ይሕብር። ኣብ ማእኸላይ ዞባታት ናይጀርያ እውን ኣብ ልዕሊ ተኸተልቲ እስልምና ዝኾኑ ጓሶታት እውን መንጎ ተኸተልቲ እስልምና ዝኾኑ ጓሶትን ክርስቲያን ዝኾኑ ሓረሶትን ማይን መግሃጫን ዘባእሶም ቀጻሊ ግጭታት ከም ዘሎ እዩ ዝርአ። ጉጅለታት ተጣወቕቲ ሰብኣዊ መሰላት እውን እቲ ኣብ ናይጀርያ ብጃህዳውያን ጉጅለታት ዝፍጸም መጥቃዕትታት ብፍሉጥ ንክርስቲያን ዕላማ ዝገበረ እዮም ዝብል ነጥቢ መርትዖ ከም ዘየለ እዮም ዝገልጹ። ኣሜሪካ ኣብ ዝሓለፈ ሰሙን እውን ኣብ ሶርያ ኣብ ልዕሊ ዕጡቋት ኣይኤስ ከቢድ ደብዳብ ከም ዝፈጸመት ገሊጻ ነይራ እያ። እቲ ኣብ ሶርያ ተፈጸመ መጥቃዕቲ ኣመልኪቱ ማእኸላይ እዚ ኣሜሪካ ዘውፅኦ መግለጺ ብነፈርቲ ውግን ብሄሊኮፕተራትን ብከበድቲ ብረትን መላእ ሶርያ ልዕሊ ሰብዓ ዕላማታት ዕውጥ መጥቃዕቲ ከም ዝፈጸመ ብምሕባር ኣብቲ መጥቃዕቲ ካብ ዮርዳኖስ ተበገሳ ነፈርቲ ውግን ከም ዝተሳተፈ ሓቢሩ። بخالي زينانا دما وكيل أقلقلو زيناو دوا وقيح بحري أتو أحمدان محمد بولو سوناي زعامت كلتشان إسران حمشان كوين الله كابتملو نايلان مكحل مبزز حالف عساتتات أما حورا مرخلات كيسال كيساريحن مثل هاقرون هزورا ممحياش تقاليسو إذا ببوزح عوتات نحالفات لنا خلتشان إسران حمشان بولوس ممر كوين كاساقير كاي إخامو كلتشان إسران شدشان زولت أخد كتل الدمان اللابو مساي خبوره يما رحس لدتن رحس حدش عامتن نقازيت أن يحمد إنخم أول نخول لكم تخاطات دلتنا مراحي كاثوليكاويت بيت كريستيان عالم رئيس ليقان باباسات اليوم مبل 14 أقاطام لدى كريستوس زهو مغلصي دماو خينات يوكرين روسيا ندو نمبال كيفن موسكو نزت تبعت كلون تمحصينهم او تاو قرعت قدس بيتروس نختما رومان عالم زمحالفو ملختي اربيت دمص اصوار كحد زلوم تناي تمنيت بمغلاط كلتي وغنات بدغف محورسب عالم قنعن مكبار زملقت تاول زخ كايد ما تواويعهم بامريكا زمرح توغسن نحيلو زخدل زلوانيوم لتم منفساو مرحنه محصن تقريوم زلو ኤርትራ ካብ ኤፍኤዲ 80 ሚልዮን ዶላር ረኺባ ኣብ ዝቐረባ እዋን መበል 70 ኣኺባ ቤት ምኽሪ ትካል ኣከባብን ዓለም ብድምር ልዕሊ 44.5 ሚልዮን ዶላር ሓገዛትን ልዕሊ 80 ሚልዮን ዶላር መመጣጠኒ ገንዘብ ንኤርትራ ማላውን ካርፔታን ኣጽዲቑ። ካብዚ ገንዘብ እቲ 48.5 ሚልዮን ዶላር ብቐጥታ ብኣይኤፍዲ ዝምወል ኮይኑ እዚ ፕሮጀክት ማንግሮቭ ንምትካል ንኸባቢ 20,000 ተቐማጦ ደቡባዊ ቀይሕ ባሕሪ ናይ ስራሕ ዕድል ዝፈጥር ከም ዝኾነ ተገሊጹ። بخالي زينانا دما او غامبيلا خلل خكايد زوعل خوينات حدحد او حدا معلت لعل 30 نصحان سبات تقاتيلهم او سمون استولع خوينات حدحد بلصقنا او سمون او غامبيلا استولع خوينات حدحد بلصقنا ساعات اوتون تاوجه لهم ون خويناتنا تخايده وعيل زركب زلو لمن غوب استخفات تخص دما كاب 30 لعل نصحان سبات كم تقاتل نبر تغليصهم ازو خمزيلن كله دما سرعات بلصقنا اب بحردار نا امارات وتدراوي نفاريت كم زعلو تغليصو او اسا دما معرفه نفرتنا سفح زركب زلو خوينو او سمون بتخاطل يوصو زلو حوجات كم زمبلا
ዘመላኽትዎ ድማ ናይ ኢማራት ነፈርቲ ብሸፍቱ ብተኸታታሊ ክዓልቡ ድማ ተራእዮም ኣለዉ ካብ ታሕሳስ ክሳብ ሕጂ ድማ 17 በረራታት ተገበሩ እንትኾኑ ካብ ዝሓለፈ ጥቅምቲ ጀሚሩ ድማ ካብ 37 ንላዕሊ ኮይኑ ተመዝጊቡ ኣሎ እቲ ኣዘራራዊ ኮይኑ ዘሎ ድማ እታ ናይ ኢማራት ነፋሪት ኣብዚ 2 መዓልቲ ናብ ባህር ዳር ዝገበረቶ በረራ እዩ እታ ነፋሪት ካብ ኢማራት ተላዒላ ኣብ ባህር ዳር ዝዓለት ወታደራዊ ጸወት ጻዕነት ከም ዝኾነ ድማ ተገሊጹ ኣሎ ቀዳማይ ሚኒስትር ባንግላዴሽ ክኸውን ትጽኢት ዝግበረሎም ስደት ጸንሐ መራሒ ተቃዋሚ ሰልፊ ናብ ሃገሩ ኣትዩ ኣብ 2008 ነቲ ሒዞ ብሪጣንያ ክነብር ጸንሐ ወዲ 60 ዓመት ጣሪቅ ራህማን ወዲ ቀዳማይ ሚኒስትር ነበር ከሌዳ ኮይኑ ኣብ ዝመጽእ ሓድሽ ዓመት ኣብ ዝካየድ ሓፈሻዊ ምርጫ ክዕወት ድማ ትጽኢት ይግበረሉ ንነዊሕ እዋን ነቲ ሃገር ክትመርሕ ጸንሐት ቀዳማይ ሚኒስትር ሼክ ሓሲና ብህዝባዊ ንዓቢ ካብ ስልጣናት ኣልያ ናብ ህንዲ ድሕሪ ምህዳማ ንሞት ከም ዝተፈረደት ድማ ይዝከር እቲ ፖለቲከኛ ናብ ርእሲ ከተማ ደካብ ዝኣተወሉ ብርክት ዝበሉ ደገፍቲ ድማ ተቐቢሎሞ بخالي زينانا دما او دو افريقا وحدا مزناقع ماخل بستفصم متقعد 9 سبات بطيت تقتيلهم نستب كتما جوهانبرغ تفصم قتلت بستتحازه طرطرات 11 سبات بقيداتهم كم زلو سمز بوليس حبيروم تنكنايت متقعت مستم زي حقاو عدنا تتحازو كون كم زغلي امان دو افريقا وعالم لعل متن جمنات كاب زري لنا هاجرات مخانا يفلات بخالي زينانا دما تراوي اسرائيل علوي ازاز نايتو سميناو مراق ليوانوس زركب حيلو قدس حلوا ساورا ايران كم زقتل غليصو حيلتات مكل خال اسرائيل علامات متقعتي او لعل ازاز اهاتات قدس حسين محمد منبار بمحبر اتل علوي ازاز حيلتات تسونا ليوانوس بموها انصار اسرائيل متقعت موطن انقساس منبار سراوي اسرائيل غليصو بخالي زينانا دما لومت شعات أولاد فلي حيل خلل عفار مش مكينهم إرتراتيهم أو كل العفار زواخل التزنور أولاد تخلل العفار نسعدكم كبر حلنا وسراوي حج إبراهيم عثمان لو متتنبيرهم يركولوا بزحات ول تعفر تلا آخر بلتقنا أول 4 نايتو أو من بيتا خابز حلف أمور رمضان جميرهم وقوروا متنحم تذكر كوينو استفايت أطواتكم تحبروا ودما كسكاب حج عطوات عفارنا بإرترازاتو قطرهم لعلش الشميت بصحي 5 ركود ما يقلت الله